سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمرة سلام زغبركم تخطاتلتي سينما سمرة على توزينات سبورت حيزلكم قريبا لخو نمكتتالكم بخبري عدم سينما سمرة تطلعوا مزنك لحولي وعاما كوميدي دراما علالات وزاتا سبورت في الميتا ኣብ ትሕቲ ኣልያ ኮሚቴ ምድላው ውድድር ቱር ደ ፍራንስ ተኣንገደ ዓብ ጾታ ብሽክለታ ሲንጋፖር ክራይተሪየም ብዓወት ጆናታን ሚላን ክዛዘምን ከሎ ቢንያም ግርማይ ካልኣይ ያስፐር ፊሊፕሰን ድማ ሳልሳይ ብምዃን ውድድሮም ዛዚሞም እዞም ሰለስተ ጎባልል መስመር ሕንጻጽኒ ዓለምና ኣብ መወዳእታ ኣብ ሙሉእ ቁመና ዝርከብ ዕውት ቀጠልያ ማልያ ቱር ደ ፍራንስ ናይ ዝዓመት ኢጣልያዊ ጆናታን ሚላን ነዚ ውድድር ቀዳማይ ኮይኑ ክዕወተሉ ኽኢሎም ቢንያም ግርማይ እውን ንያስፐር ፊሊፕሰን ሲዒሩ زرعه زناد بقعات عملو كمانو كم زلو زمسكريو ابتي علت اب تماثالي مواد ربوتا ناي كلتن 4 كيلومتر ناي ولق ناي كزي وردر تسريع كوا انت نبرم بسنك زوقع حيال الزناب جن كي تخير تريفو دحيرو بزناب تسنيو ابس تخيد ناي كرايتريوم صوتا جن جوناثان ميلان اب ناي موداتا كلتن 100 متر نبينيام غرماي سعيرو عوت ناي توردر كون بقيعوم امباسادر تور د فرانس بمخان اب زوردر استرخبه ب 35 ناي مدرخ عوضات تور د فرانس ونانا كبر وسن زخنه بريطانياوي مارك كافنديشون ابت اغاط امي ترخيبو نعوضات نا يوهانا ملእኽቱ سريدو ማእከል ስሕበት ቅድም ምሽክለታ ካብ ዝኸውን ኣዋርሕ ኣቁፂሩ ዝርከብ ጉዳይ ቀጻልነት ኤርትራዊ ተቀዳዳማይ ቢንያም ግርማይ ምስ ሓዳስ ክለብ ሎቶ ኢንተርማርሼ ናብ መዛዘሚ ምዕራፉ ገጹ የምራሕሎ እዚ ክኸውን ዝኽኣለ ቢንያም ግርማይ ካብ ተሓዳስ ጋንታ ክወፅእ ምዃኑ ርግፀኛ ምዃኑ ድሕሪ ምግላጽ እዩ በዚ መሰረት መጻዩ ኣብ ጠልጠል ጸንሐ ቢንያም ግርማይ ዝመጽእ ዓመት ማልያ ካልእ ጋንታ ለቢሱ ክዋደር ምዃኑ ርጉጽ ኮይኑ ቀሪብሎ ናብ ወርሒ ሕዳር ኣቲናሉ ኣብ ዘለናሉ እዋን ኣብ ዙርያ ሎቶን ኢንተርማርሽን ዝካየድ ዘሎ ልፍንቲ እንታይ መስርሓት ዘማለ ምዃኑ ዛጊት ንሓፋሽ ብወግዒ ተሓበረን እዘን ክለባት ብሉጻት ዝበልኦም ናይ ክልቴን ክለባት ተቀዳደምቲ ንስታፍን ብሓደ ንምጥርናፍ ኣብ ዝገብሮ ዘለዋ ጻዕርታት ገለገለ ተቀዳደምቲ ግን ነቲ ብልፍንቲ ክልቴን ክለባት ኣብቲ መስረት ዘላ ጋንታ ናይ ምጥርናፍ ባህጊ ብዘይምርኣዮም መጻኢኦም ገና ኣብ ሓደ ምዕራፍ ክበጽሕ ኣይከኣለን ገለ ተቀዳደምቲ ድሮ ዝመጽእ ዓመት ዝዋደሩለን ክለባት ረኺቦም ኣለዎም ገለ ካብኣቶም ቤልጅማዊ አሌክሴ ጋርት ካብ ሎቶ ናብ ባህሬን ቪክቶሪያስ ክጽንበረን ከሎ ላውሬንስ ሬክስ ድማ ካብ ኢንተርማርሼ ወጽዩ ናብ ሶዳል ኩክስቴፕ ተጸምቢሩሎ ብኻልእ ወገን ብዓወታት ዘጌጹ ኣባላት ናይ ዘን ክልተ ክለባት ጸንሑ ኢልያ ቪቪያኒ ካብ ሎቶ ሉዊስ ሜንከስ ካብ ኢንተርማርሼ ድሮ ቅድሚ ብሓደ ተጠርኒፎም ውድድሮም ምክያዶም ካብ ክሮኤሽያ ብሽክለታ ምውራዶም ገሊጾም ንቢንያም ግርማይ ሓዊስካ ብርክት ዝበሉ ተቀዳደምቲ መጻኢኦም ኣበይ ከም ዘዕልቦም ከይፈለጡ ይጓዓዝ ኣለዉ ማሕበር ቅድም ብሽክለታ ዓለም UCI ዝሓለፈ ወርሒ ኣብ ዝርግሖ ክለባት ዘቕረብኦ ናይ ሊቸንሳ ሕቶ ወግዓዊ ኣብ ዝገበረሉ ሎቶ ስማ ኣብተን ሊቸንሳ ናይ ዓለማዊ ዙር ዝሓተታ ጋንታ ክትከውን ከላ ኢንተርማርሼ ግን ጠቕሊላ ስማ ኣይረከበትን ብመሰረት ዓንቀጻት UCI ናይ ዝመጽእ ዓመት ኮንትራት ጸንሖም ኣባላት ኢንተርማርሼ ካብታ ጋንታ ወጽኦም ስካልእ ጋንታ ክጻወቱ እቲ ፍቓድ ኣብ ኢዶም እዩ ኣብዚ ዓመት ሓደ ካብ ዝበለጹ ፈረምቲ ኢንተርማርሼ ብምዃኑ ዝተገልጸ ፈረንሳዊ ሉዊስ ባረ ምስ ሆላንዳዊት ጋንታ ቲም ቪዝማ ንኽጽምበር ኣፍ ጫፍ በጺሕሎም እቲ እንኮ ነዚ መስርሕ ዓንቂፎ ዘሎ ኢንተርማርሼ ካብ ሽያጥ ሉዊስ ባረ ዝተወሰነ ኣታዊ ናይ መሸጡ ምሕታታ እዩ ቢንያም ግርማይ እውን ከም ናይ ሉዊስ ባረ ተመሳሳሊ ዕንቅፋታት ኣጋጢሞ ምህላው ይተንተን ተዓዋቲ ሰለስተ መድረኻትን ቀጠልያ ማልያን ቱር ደ ፍራንስ ቢንያም ግርማይ ኣብታ ብልፍንቲ ሎቶን ኢንተርማርሼን ትቐውም ዘላ ጋንታ ሓደ ካብቶም ነታ ክለብ መሪሕነት ክቕልስዋ ትጽቢት ዝተገብረሎም ንመሪሕነት ድልዋት ዝኾኑ ተቀዳደምቲ እዮም ይኹን ግን ብኣንጻር ድሌታት ሎቶን ኢንተርማርሼን ቢንያም ካብ ኣብ ሎቶ ኢንተርማርሼ ዝመጽእ ዓመት ማልያ ካልእ ጋንታ ለቢሱ ናይ ምውርዳር ተኽእልኡ ዝያዳ ሚዛን ደፊእ ምህላው ይግለጽ ከም መግለጺ ዝተፈላለዩ ምንጭታት ቢንያም ግርማይ ብመንገዲ ወኪሉ ስጳኛዊ አሌክስ ካሬራ ምስታ ስማ ካብ እስራኤል ፕሪሚየር ቴክ ናብ ሳይክሊንግ አካዳሚ ቀይራ ዘላ ጋንታ ቀጻሊ ርክባት ከካይድ ምጽንሑ ብምሕባር ናይ መወዳእታ ቢንያም ግርማይ መዕረፊ ዝገብራ ጋንታ
ጋንታውን ንሳ ምዃና ብሰፊሑ ክገልጽ ይስምዕ ኣለዋ እዘን ማዕከና ዜና ኣብዚ መደምነም ተኽበጽሓ ዝኽኣላ ቢንያም ግርማይ ኣብ ሲንጋፖር ንሳይክሊንግ ኒውስ ኣብ ዝገበሮ ቃለ መሕትት ንዝሃቦ መግለጺ ብምጥቃሜን ቢንያም ኣብቲ ምስ ሳይክሊንግ ኒውስ ዝገበሮ ቃለ መሕትት ልክዑ ብውልቀይ ኣብ ዝኾነ ውሳነ ብዘይ ምብጽሐይ ሕጂ ብዛዕባ መጽኣይ ክዛረብ ልክዓው ግዜ ይኮነን መስርሕ ናይቲ ልፍንቲ ይካየደሎ ኣብ ዝቕጽሉ መዓልታት ድማ እቶም ኣብ ተሓዳስ ጋንታ ዝጸንሑ ተቐዳደምቲ ክሕበር እዮም ቅድሚ ሕጂ ኣብ ዝሓዳስ ጋንታ ክህሉን ዘይክህሉን ውሳነይ 50-50 እዩ ነይሩ ኣብዚ ግዜ ርግጸኛ ኮይነሉ ዘለኹ ግን ኣብታ ጋንታ ኣይክጸንሕን ክብል ገሊጹ ብዘይካዚ ቢንያም ግርማይ ምስ ወኪሉ ኣሌክስ ካሬራ ብምዃን ንመጻኢኡ ከውሕሳሉ ዝኽእላ ክለባት ኣብ ምንዳይ ከም ዝርከብ ከይሓበ ገሊጹ ቢንያም ብምውሳኽ ምስ ገለ ብሉጻት ክለባት ቀጻሊ ርክብ ከነካይድ ጸኒሕና ኣለና ካብ ምዝራብ ሓሊፉ ነዊሕ ዝኸደ ጉዳይ ኣይኮነን ጋንታይ እንታይ ትገብር ከም ዘላን ነፃ ምዃነን ዘይምዃነን ከይፈለጥኩ ዝኾነ ዝገብሮ ነገር የብለይን ዝኾነ ዝተወደ ወይ ድማ ኣብ ወረቐት ዝሰፈረ ነገር የለን ክብል ገሊጹ ቢንያም ኣብ መወዳእታ ኣብ ዝሓለፉ 2 ዓመታት ብዙሕ ዕቤት ኢና ርኢና ብዘይካዚ ንዓበይቲ ውድድራት ክንዕወት ከም እንኽእል እውን ብዝግባእ ኣንጸባሪቕና ኢና ኣብዚ ዓመት ግን ብሰንኪ ዝነበረና ሕፅረት ገንዘብ ናይ ዝሓለፉ ዓመት ዓወታትና ክንድግም ኣይከኣልናን ንሓደስቲ ተቐዳደምቲ ክዕድገና ዝኽእልን ንብሉጻት ተቐዳደምትና ምሳና ከጽንሖም ዝኽእል እኹል ባጀት ኣይሓዝናን ስለዚ ብሰንኪ ዞም ኩነታት ብልጽ ዓመት ክንሕልፍ ኣይከኣልናን ክብል ገሊጹ ቢንያም ንሓሳቡ ዳግመ ግምት ክገብረሉ ዝኽኣለ ልፍንቲ ኢንተርማርሽን ሎቶን ኣብ ወረቐት ዝሰፈረ ዳኣ እምበር ተቐዳደምቲ እንታይ ይካየድ ከም ዘሎ ዝኾነ ኣፍልጦ ከም ዘይብሎምን ገሊጹ ፖርቹጋላዊ ተቐዳዳማይ ብሽክለታ ሩይ ኮስታ ኣብ መወዳእታ ናይ ዛዕመት ካብ ኮረሻ ብሽክለታ ክወርድ ምዃኑ ገሊጹ ኣብ 2013 ዘውዲ ሻምፒዮን ዓለም ክደፍእ በቂዑ ዝነበረ ሩይ ኮስታ ድሕሪ 19 ዓመታት እዩ ኣብዚ ሞያ ምጽንሑ ካብ ኮረሻ ብሽክለታ ክወርድ ኣብ ውሳነ በጺሑ ማልያ ኣሜሪካዊት ክለብ ኤፍ ኤዲኬሽን ለቢሱ ኣብ ምውዳር ጸንሐ ወዲ 39 ዓመት ሩይ ኮስታ 33 ናይ ፕሮፌሽናል ዓወታት ዘመዝገበ ተቐዳዳማይ ኮይኑ ኣብ ታሪክ ቅድም ብሽክለታ እቲ ናይ ፈለማን ብሕታውን ቀስተ ደበናዊት ማልያ ሻምፒዮን ዓለም ክለብስ ዝበቕዐ ተቐዳዳማዩ ሩይ ኮስታ ኣብ 2013 ኣብ ፍሎረንስ ፈረንሳ ኣብ ዝተኻየደ ሻምፒዮን ዓለም ቀዳማይ ኮይኑ ተዓዊቱ ዝነበረ ተቐዳዳማዩ ኣብ ናይ ሃገሩ ጋንታ በኔፊካ ኣብ 2007 ናብ ደረጃ ፕሮፌሽናል ድሕሪ ምጽንባሩ ኣቐዲሙ ምስታ ኣብዚ ግዜ ስማ ናብ ሞቪስታር ቀይራ ዘላ ኣብቲ ግዜቲ ካይሰዲ ኤፔርጌነ ትጽዋዕ ዝነበረት ጋንታ ተወዳዲሩ ቀጺሉ ናብ ላምፕረ ኣብዚ ግዜ ናብ ዩናይትድ አረቢያን ኤሚሬትስ ተቀይራ ዘላ ጋንታ ድሕሪ ምጽንባሩ ካብ 2014 ክሳብ 2022 ተጻዊቶም ኣብ 2023 ንሓደ ዓመት ማልያ ኢንተርማርሽ ለቢሱ ድሕሪ ምጽዋቱ ንዝሓለፉ 2 ዓመታት ማልያ ኤፍ ኤዲኬሽን ለቢሱ ኣብ ምጽዋት ጸኒሖም ሩይ ኮስታ 3 መድረኻት ቱር ደ ፍራንስ ሓደ መድረኽ ኣብ ቮልታ እስጳኛ ካብ 2012 ክሳብ 2014 ኣከታቲሉ ን3 ዓመታት ዕወት ሓፈሻዊ ግዜ ኣብ ሱር ስዊዝ ኣብ 2011 ድማ ተዓዋቲ ግራንድ ፕሪክስ ሞንትሪያል ኮይኑ ናይ መወዳእታ ናይ ፕሮፌሽናል ዓወቱ ድማ ዝሓለፈ ዓመት ሻምፒዮን ናይ ጽርግያ ውድድር ፖርቹጋል ዝኾነልዩ ካብ ሩይ ኮስታ ብተወሳኺ ከም ኢልያ ቪቪያኒ ኣሌክሳንደር ክሪስቶፍ ኣርናው ዲማር ራፋኤል ማይካ ካብቶም ኣብዚ ዓመት ካብ ኮረሻ ብሽክለታ ዝወርዱ ተቐዳደምቲ እዮም እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ብምክትታልኩም ኣዝየ መስግን Sport film